ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ። ኣብ ቆሮንጦስ ዝነበሩ ክርስቲያናት ኣብ ዙርዮም ካብ ዝነበረ ኩነታት ኣብ ውሽጢ ቃልሲ ምንባሮም ከባቢኦም ብዓመፅን ብርኡይ ዝኾነ ሓጢኣት ተመሊኡ ምንባሩ ንርኢ። ነፃ ምዃኖም ብክርስቶስ ይፈልጡ እዮም። እዚ ናጽነት እንታይ ማለት እዩ? ጣዖትን ክርስትናን ብዛዕባ መርዓ እንታይ እዮም ክገብሩ ዘለዎም? ደቂ ኣንስትዮ ኣብ ቤተ ክርስቲያን ህያባት መንፈስ ቅዱስ እዚኦም ኩሎም ካብቲ ግብራዊ ሕቶታት ንላዕሊ እዮም። እታ ቤተ ክርስቲያን ዝቆመትሉ ዘይብቑዕነት ኣብ ማእከላ ዝነበሩ ኣገልገልቲ ናይ ስነ ምግባር ጉድለት ዝነበሮም ዘይብፅሕና መንፈሳውነት ናይቶም ቆሮንጦሳውያን እምነት ብብዙሕ ናይ ስነ ምግባር ናይ ፈተና ሓዊ እኳ እንተሓለፉ ብዙሓት ካብኣቶም ኣብቲ ፈተና ወዲቖም እዮም። በዚ ምኽንያት እዩ እምበኣር ሐዋርያ ጳውሎስ ምስ ነቲ ኣብ ማእከሎም ዘሎ ቃልሲ ምስ ሰምዐ ብዛዕባ ሽግራቶም ክጽሕፈሎም ዝተገደደ። ንምክፍፋሎም ክፍውስ ንሕቶታቶም ክምልስ ጳውሎስ ምስ ሓጢኣቶም ገጽ ንገጽ ከም ዝረኣዩ ብምግባር ንድሌታቶም ኣራሚ ስጉምቲ ብምሃብ ንጹህን ውፍይን ህይወት ንክርስቶስ ክህልዎም ዝመዓዶም። ድሕሪ ምእተዊ ምሃቡ ጳውሎስ ብቐጥታ ናብቲ ሕቶ ናይ ሓድነቶም እዩ ኣትዩ። ንጹህን ቀሊል ዝኾነ ወንጌል ኣብ ማእከል ኩሎም ኣመንቲ ከም ዘሎ ሓቂ ምስ ገበረ ናይቶም መራሕቲ ቤተ ክርስቲያን ግዲ እንታይ ምዃኑ ገሊጹ። ብእምነት ከመይ ገይሮም ክዓብዩ ከም ዘለዎም ድማ እዩ ገሊጹ። ጳውሎስ እንደገና ምስቶም ናይ ስነ ምግባር ጉድለት ዝነበሮም ውሕዳት ናይ ቆሮንጦስ ቤተ ክርስቲያን ኣመንቲ ንሱ ድማ ሙጉት ኣብ መንጎ ክርስቲያናት ናይ ቤተ ክርስቲያን ስርዓትን ኣብ ውሽጦም ዝነበረ ናይ ገዛ ርእሶም ሽግር ክዕርፍን እዩ። ምኽንያቱ እቲ ብዙሕ ሽግር ኣብ ቤተ ክርስቲያን ቆሮንጦስ ዝነበረ ዝሙት እዩ። ነዚ ድማ ጳውሎስ ጽኑዕ ዝኾነ ስጉምቲ እዩ ገሊጽሉ። ጳውሎስ እንደገና ቁኑዕ ዝኾነ ሓሳባት ብምግላጽ ዘዕርፎ ነቲ ናይ ዘይቅዱስ መርዓ እዩ። ነዚ ድማ ግብራዊ መልሲ ይብሉ ኣሎ። ብኻልእ ካብቲ ንጣው ዝተሰወ ምብላዕ ዝተላዕለ ሕቶ ከመይ ገይሮም ንክርስቶስ ውፍያት ከም ዝኾኑን ንኻልኦት ኣመንቲ ድማ መዕንቀፊ ከይኮኑ ብፍላይ እኳ ነቶም ድኹማት ኣሕዋትን ኣሓትን ብምጥንቃቕ ይመሊስሎም። ጳውሎስ ብምቕጻል ዝተዛረበሉ ብዛዕባ ኣምልኾ ብጥንቃቐ ዝገለጾ ድማ ናይ ደቂ ኣንስትዮ ግደ ኣብ ቤተ ክርስቲያን ናይ ጐይታ ድራር መንፈሳዊ ህበት ክነኸ ካብ ኩሉ ህያብ ትበልጽ ፍቕሪ ኣብ መወዳእታ ድማ ብዛዕባ ትንሣኤ እዩ ዛዕባ ገይሩ ጽቡቕ ትምህርቲ ዝሃበ። ዝተጻሕፈሉ ዕላማ ኣብ ቤተ ክርስቲያን ቆሮንጦስ ዝነበረ ሽግር ንምግላጽን መፍትሒ ንምሃብን እንደገና ኣመንቲ ኩላቶም ኣብ ኣሸጋሪ ሕብረተሰብ ከመይ ብጽድቂ ንክርስቶስ ምንባር ከም ዝከኣል ንምስትምሃር እዩ ተጻሒፉ። እቲ ቀንዲ ቃል ኣብ ቀዳማይ ቆሮንጦስ ምዕራፍ 1 ቁጽሪ 10 ዘሎ ኮይኑ ኣሕዋተይ ኩልኻትኩም ሓንቲ ቃል ክትኮኑ ሓደ ልብን ሓደ ሓሳብን ኮንኩምውን ክትሰምሩ እምበር ብምፍልላይ ከይህልወኩም ብስም ጐይታና ኢየሱስ ክርስቶስ የማሕጽነኩም ኣለኹ። ክርስቶስ ማእከል ጌርና ብግዲ ክንነብር ኣሎና። መዕንቀፊ ዘይብሉ ናይ ፍቕሪ ህይወት እግዚኣብሔር ዝብህጎ መገዲ እዩ። እምበኣር ፍቑራት ኣሕዋተይ ንዓስብኻ ብምርኣይ ብውፉይ ብምሉእ ብርሃን ንክርስቶስ ንመላለስ። እዚ ዝረኣናዮ ድሕሪ ባይታ ናይ ቀዳመይቲ ቆሮንጦስ ክኾን ከሎ ምዕራፍ 1 ቁጽሪ 1 ጳውሎስ ብፍቓድ ኣምላኽ ሐዋርያ ኢየሱስ ክርስቶስ ክኸውን ተጸውዐ። ሶስቲኖስ ከኣ ሓውና ነታ ኣብ ቆሮንጦስ ዘላ ማሕበረ ኣምላኽ ብክርስቶስ ኢየሱስ እተቐደሱ ቅዱሳን ንምዃን እተጸውዑ ኣብ ኩሉ ስፍራ ኣብኦምን ኣባናን ስም ጐይታና ኢየሱስ ክርስቶስ ምስ ዝጽውዑ ዘበሉ ኩላቶም ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን። ምስጋና ንእግዚኣብሔር። ቁጽሪ 4-6 ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ ስለቲ ብክርስቶስ ኢየሱስ እተዋሃበኩም ጸጋ ኣምላኽ ብኩሉ ቃልን ብኩሉ ፍልጠትን ብኩሉ ብእኡ ስለ ዝሃብተምኩም ኩሉ ሳዕ ብዛዕባኹም ንኣምላኸ የመስግኖ ኣለኹ። ምግሃድ ጐይታና ኢየሱስ ክርስቶስ እናተጸበኹም ብሓደ ውህበት ጸጋ እኳ ከይጐደልኩም ንሱ ድማ ብመዓልቲ ጐይታና ኢየሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ኸጽንዓኩም እዩ። እቲ ናብ ሕብረት ወዲ ኢየሱስ ክርስቶስ ጐይታና ዘጸዋዐኩም ኣምላኽ እሙን እዩ። ኣብ መንጎኹም ፍልልይ ኣይሃሉ። ካብ ቁጽሪ 10-12 ግናኸ ኣሕዋተይ ኣባኻትኩም
ክርክር ከም ዘሎስ ብዛዕባኹም ሰቤት ቆልኤ ነጊሮምና ኣለዉ። እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነስ እባ ናይ ኣጵሎስ፣ ኣነ ናይ ኬፋ፣ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ። ኣሕዋትየ ኩልኻትኩም ሓደ ዘረባ ክትዛረቡ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር መፍልላይ ከይህልወኩም እምዕዳብኩም ኣለኹ። ክርስቶስ ዶ ተመቒሉ እዩ ወይስ ጳውሎስ ዶ ተሰቒሉልኩም እዩ? ወይስ ብስም ጳውሎስ ዲኹም እተጠመቕኩም? ሓደ እኳ ብስመይ ከም እተጠመቕኩም ከይብል ብዘይ ክሪስጶስን ጋዮስን ንሓደ ካብኻትኩም እኳ ስለ ዘየጥመቕኩ ንኣምላኽ የመስኩና ኣለኹ። ስድራ ቤት እስጢፋኖስ እውን ኣጥሚቐ ኣለኹ። ብዘይ እዚኣቶም ሓደ ካልእ ከም ዘጥመቕኩ ኣይፈልጥን እየ። እቲ መስቀል ክርስቶስ ኮንቱ ምእንቲ ከይከውን ብጥበብ ዘረባ ከይግበር ክርስቶስ ወንጌል ክሰብኽ ደኣ እምበር ከጥምቕሲ ኣይለኣኸንን። ቁጽሪ 18-19 ጥበብ ጠቢባን ከጥፍእ እየ ምስተውዓልቶም ኣስተውዓልቱን ከፍርስ እየ ዝብል ጽሑፍ እዩ እሞ ቃል መስቀል ነቶም ዝጠፍኡ ዕሽነት እዩ። ናናን ድሕን ግና ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ጽሑፋትሲ ኣበይ ኣሎ? መርማሪ ዝዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ ዝዓለም እዚኣ ዶ ዕሽነቱ ኣይገበሮን እዩ? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ኣይሁድ ምልክታት ይልምኑ፣ ጽርዓውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድን መዕንቀፊ ንሕዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና። ንሱ ነቶም ጽዋዓት ንኣይሁድ ኮነ ንጽርዓውያን ኮነ ክርስቶስ እቲ ሓይሊ ኣምላኽ ጥበብ ኣምላኽን እዩ። ካብ ሰብሲ ዕሽነት ኣምላኽ ይጠብብ፣ ካብ ሰብ ከዓ ድኻም ኣምላኽ ይብርትዕ። ቁጽሪ 26 ኣሕዋቴ ኣብቲ ጽዋዕኹም እማ ተመልከቱ። ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጭዋታት ኣይተጸውዕን። ኣምላኽ ግና ነቶም ጠቢባን ምእንቲ ኽሕፍርሲ ንዕሽነት እዚ ዓለም እዚኣ ሓረየ። ነቶም ብርቱዓት ምእንቲ ኽሕፍር ከዓ ኣምላኽ ነቲ ድኻም እዚ ዓለም እዚኣ ሓረየ። ስጋ ዘበለ ኣብ ቅድሚ ኣምላኽ ምእንቲ ኸይምካሕውን ኣምላኽ ነቲ ኣነ ገለ እየ ዝብል ኮንቱ ምእንቲ ክገብር ነቲ ብዓለም ሕሱርን ንዕቑን ገለ ዘይኮነን ሓረየ። ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን መቕዳስን ምድሓንን ዝኾነልና ክርስቶስ ኢየሱስ ኢኹም። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 2 መልእኽቲ ብዛዕባ እቲ ዝተሰቕለ ክርስቶስ ቁጽሪ 1-2 ኣሕዋተይ ኣነ ድማ ኣብ ማእከልኩም ከለኹ ብዘይ ኢየሱስ ክርስቶስ ንስኻ እተሰቕለ ሓደ ነገር እኳ ከም ዘይፈልጥ መደብኩ እሞ ናባኻትኩም ክመጽእ ከለኹ ምስክር ኣምላኽ ብብሉፅ ዘረባ ወይስ ብጥበብ ክነግረኩም ኣይመጻኹን። ኣነ ኸዓ ብድኻምን ብፍርሃትን ብብዙሕ ምንብድባድን እየ ኣባኻትኩም ዝነበርኩ። እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረትሲ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን። ጥበብ እግዚኣብሔር ቁጽሪ 6-7 እምበኣርስ ኣብ ማእኸል እቶም እኹላት ጥበብ ንዛረብ ኢና። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ምስጢር ጥበብ ኢና እንዛረብ ዘለና እምበር ጥበብ እዚ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዚ ዓለም እዚኣ ኣይንዛረብን ኢና። ካብ ገዛእቲ እዚ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን እንተዝፈልጥዎስ ንጐይታ ኽብሪ ኣይምሰቐልዎን ነይሮም። ግናኸ ከምቲ ጽሑፍ እቲ ዓይኒ ዘይረኣየቶ እዝኒ ኸዓ ዘይሰማዓቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳልወሎም ዝብል
منفس جنا معمو أملاخ أقا كي ترفه نخلي مرمر إيومو نانا أملاخ بمنفس غيرو قالت سألنا أتي أبو زلو منفس انت زي كوينوس أبسب زلو نقرق زفلتك انت واي سب إيو كمون منفس أملاخ انت زي كوينوس نتي أب أملاخ زلو حرقا زفلت إيلبون نحنا قنا أتي بأملاخ اتوهبنا من تنفلت سي نتي كاب أملاخ زخون منفس مبر منفس على ما يتقبلنا نحنا خا منفساوي نجر مس منفساوي الناس معنا منفس قدوس بزمهر له قال امبر طبب سب بزمهر له قال ايكونن انزارب زلنا اتسغاو سبنتي ام منفس املاخ زلو ايقبلون بمنفس مرمر سلازخونه نوعشنت ايو امو كستوعلو ايقالون ايو نغزي ابيركم هرو يلو حسابو زفلطخ انتواي ايو نحنا غنا حساب كريستوس الله بارسيت منفساوي كله يمرمر نسجنا بحد أقوى أي مرمرن إيو قداميتي ملغت باولوس نابسب قرنطس معراف سلسته أقلقلتي اجزي أبيهر قطري حدا أحواتي أنا كم نسقاويان كم نقلعو بكريستوس امبر كم نمنفساويان كزاربكم أيكون اللين إيو جنا سقاويان سلزخونكم سبا مقبكم عطسن بالعي أيكونن جنا أيكالكمون حجوكوا أيتخلون إيهم كان ان باسن كابزلوكم سي سغاويان مخانكم دا يكونن كم بحال السبدو تخودا يلخمن اتحدا انسناي باولوس اي حدا خالقا انس باناي ابولوس اي كابزبل سغاويان مخانكم دا يكونن مبارك ابولوس انتايو باولوس سي انتايو باتاتم غيركم ناب امنا زبصحكم اغلغلتيوم ازي دما اغزابير نفس وقفهم كم ذهبوا ايو انا تخلكو ابولوس استي املاكنا بقوله امبارسي تزبو كل املاح دايو امبر اتزتكل ويس اتزستي زعبسو يبلمن اتزتكلن اتزستن حدا ايوم نفسو كفم كم تصعرو عصبو كقبل ايو نحنا معاي تاملاح انا اما نسخاتكم قرات املاح انت املاح ايهم قطري عسرت حدا بزي اتسرط مسارت نسخة يسوس كريستوس قال مسارت حدا كاخسرت زخيل يلبون أمو أنا كم تتوهبني تسقى أملاخ بالحتنيا هنا تخويني نتمسرت سرتكو حدا كالك قبل عليو يهنس نفسه كفون كم يجيرو كم زهنس إتنكا حدا قبل علي إذا مسرت إزياء ورقي برور كبر أمني عنشيتي سعر ويس حسر انت سرحي تامعتتي بحوك تقلت إيامو كتقلعو إياه قبر نفسه كف كجهاد إيو نقبر نفسه كف كمي مخانو اتحاوي كفتنايو سبقتي قبل عليو اتهام تسعيو انت تصنعلو عصبخ قبل ايو اتعيو انت نددقنا عصبخ سئن ايو نرؤس قنا خدحن قنا كم تبحو حالفو زدحنا ايو قطر 16 بيت مقدس املاخ مخانكمن منفس املاخ ابخاتكم حدير مهلاون دايت فلطونيكم حدا وكان بيت مقدس املاخ انت ما سنه املاخ كما سنه بيت مقدس املاخ قدستيا إذا بيت مقدس زياون نسخاتكم إيهم قطر 18 سغاب 10 حدا أكوان رؤسو آيت أبرا نتوم طببنياتات بقرحهم يحزوم إيو زبل صحف إيو أمو كم بحدش إجزابير حساب أتوم طببنياتات كنتم مخاني فلطو زبل صحف الله طبب عالم زيا أب أملاخ عشنة إيا أمو قالك بخاتكم أبزا عالم زيا طببنياكم زخوانه انتو مسلو طببنيا من تخونسي عشا يخون باولوس وأبولوس كيفا كونه عالم كونت هيوت كونه موت كونه زلو كونه ويزمت كل نتاتكم اي امو حدا اكا بسبع اي مكح نسخاتكم سيناي كريستوس دايكم كريستوس ون ني املاخ ايو
ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ኣገልግሎት ሐዋርያት ቁጽሪ 1 ከምኡ ከሰብ ንኣና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ዳኣ ይቝጸሩና ምስ ናይዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ ናይሲ ብኣኻትኩም ወይስ ብመዓልቲ ፍርዲ ሰብ እንተ ተፈረድኩ እኳ ግዲ የብለይን ኣብ ርእሰይ ሓንቲ እኳ ኣይፈልጥኒ ዝፈርደኒ ግና ኣምላኽ እዩ እምበር በዚ ኣይጸደቕኩን እሞ ንርእሰይ ባዕለይ ኣይፈርዳን እየ ስለዚ እቲ ኣብ ጸልማት እትሓብአየ ናብ ብርሃን ዘምጽእ ሓሳባት ልብኻ ዝገልጽ ጐይታ ክሳዕ ዝመጽእ ቅድሚ ጊዜኡ ሓንቲ እኳ ኣይትፍረዱ ሽዑ ድማ ነፍሲ ወከፍ ነንእደኡ ካብ ኣምላኽ ክቕበል እዩ ቁጽሪ 6 ኣሕዋቴ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ ክንየው እቲ ጽሑፍ ከይትሓስቡ በኣና ምእንቲ ክትመሃሩ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዩ ኣለኹ ካብ ካልኦት ዘብልጸካ መን እዩ ዘይተቐበልካዮ ኸ እንታይ ኣሎካ ተቐቢልካ ካብ እትኸውን ግና ስለምንታይ ከም ዘይተቐበልካ ኮንካ እትኽበር ድሮ ጸገብኩም ድሮ ሃብተንኩም ብጀካና ነገስኩም ንሕና እውን ምሳኻትኩም ምእንቲ ክንነግሲ ወሸለም ነገስኩም ኣምላኽ ንኣና ሐዋርያት ድሕሪ ኲላቶም ኮይንና ከምቶም ሞት እተፈርዶም ከም ዝገበረና ይመስለኒ ስለዚ ንዓለምን ንመላእኽትን ንሰብን ትርኢት መስሓቕ ኮይንና ኣሎና ንሕና ስለ ክርስቶስ ዓያሹ ኢና ንስኻትኩም ግና ብክርስቶስ ጥበበኛታት ኢኹም ንሕና ሕማቓት ንስኻትኩም ግና ሓያላት ንስኻትኩም ክቡራት ንሕና ግን ሕሱራት ኢና ክሳዕ ሕጂ ንጠምን ንጸምእን ንዓርቕን ንጽፍዕን ኣሎና ማሕደር የብልናን ብገዛእ ኣዳውና እንዓየና ድማ ንጽዕር ኣሎና እናጸረፉና ንምረቕ እናሰጎጉና ንዕጋስ እናተሓሜና ንምዕዳ ኣሎና ክሳዕ ሕጂ ከም ጓሓፍ ዓለምን ከም ናይ ኲላቶም ጐድፍን ኮይንና ኣሎና ቁጽሪ 14-15 ብክርስቶስ ኣእላፋት መዕበይቲ እኳ እንተ ኣለውኹም ኣነ ብክርስቶስ ኢየሱስ ብወንጌል ወሊደኩም እየ እሞ ብዙሓት ኣቦታት የብልኩምን እዚ ዝጽሕፈልኩም ዘለኹ ከም ፍቑራት ደቀይ ገይረ ክምዕደኩም እየ እምበር ክሕፍረኩም ኢለ ኣይኮንኩን ስለዚ ሰዓብተይ ይኩኑ ኢለ ምዕደኩም ኣለኹ በዚ ምኽንያት እዚ ኸዓ ኣብ ኩሉ ስፍራ ፍቐዳ ማሕበር ከመይ ገይረ ከም ዝምህር መገደይ ብክርስቶስ ኢየሱስ ምእንቲ ከዘክረኩም እቲ ብጐይታ ፍቑርን እሙንን ወደይ ጢሞቴዎስ ሰዲደልኩም ኣለኹ ሓያሎ ግና ኣነ ናባኻትኩም ዘይመጽእ መሲልዎም እተነፍሑ ኣለዉ መንግሥቲ ኣምላኽ ብሓይሊ እምበር ብዘረባ ኣይኮነትን ዘላ እሞ ጐይታ እንተፈቐዶስ ቀልጢፈ ናባኻትኩም ክመጽእ እየ ሽዑ ሓይሊ እቶም ንፉሓት ክፈልጥ እየ እምበር ቃሎም ኣይኮነን ብበትሪ ዶ ወይስ ብፍቕርን ብመንፈስ ልውሃትን ክመጽአኩም እንታይ ትደልዩ ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 5 ነቲ ነውሪ ዝገብር ሰብ ካብኻትኩም ኣውፅእዎ ቁጽሪ 1 ምንዝርና ብሱሩ ከምኡ ዝመሰለ ምንዝርናስ ኣብቶም ኣሕዛብ እኳ ዘየልቦ ማለት ሓደ ካብኻትኩም ነታ ሰበይቲ ኣቦ ከም ዘእተወ ይውረየኩም ኣሎ ምስ ናይዚ ኸዓ ተነፊሕኩም ኣለኹም እሞ እቲ እዚ ግብሪ እዚ ዝገበረ ካብ ማእከልኩም ምንቲ ክርሕቕ ኢልኩም ከቶ ኣይጐየኹምን ኣነ ግና ብስጋይ ርሑቕ ክነሰይ ብመንፈሰይ ምሳኻትኩም እየ ንስኻትኩምን መንፈሰይን ብስም ጐይታ ኢየሱስ ተኣኪብና ኸለና ብሓይሊ ጐይታና ኢየሱስ እዚ ከም ዝገበረ መንፈሱ በታ መዓልቲ ጐይታና ኢየሱስ ምንቲ ክድሕንሲ ንጥፍኣት ስጋኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ ሓበንኩም ጽቡቕ ኣይኮነን ቁሩብ ማይ ብሑቕ ንብዘሎ እትብሑቕ ከም ዘብኩዕዶ ኣይትፈልጡን ኢኹም ገንሸል ፋሲጋና ማለት ክርስቶስ ተሰዊኡ እዩ እሞ
ከምቲ ዘይምጽጻጽ ዝኾንኩም ሓድሽ ቢሑቕ ምእንቲ ክትኮኑ ነታ ኣረጊት ማይ ቢሑቕ ኣጽሪኹም ኣውጽእዎ። ስለዚ ብናይ ግርህነት ሓቅን ብዘይመጸጸን ጌራ በዓል ነብዕል እምበር በቲ ኣረጊት ማይ ቢሑቕ ወይስ ብማይ ቢሑቕ እከይን ሕሰምን ኣይኮነን። ቁጽሪ 9 ምስ ኣመንዝራታት ኣይትጸምበሩ ኢለ ኣብታ ደብዳቤይ ጽሒፈልኩም ኣለኹ። ግና ኸም ምስ ኣመንዝራታት እዚ ዓለም እዚኣ ወይስ ምስ ሱስዓትን ዘረፍትን ወይስ ምስ መምለኽቲ ጣዖት ኢለ ግዳ ኣይኮንኩን ዝጽሓፍኩ። እንተዘይኮነስ ካብዚ ዓለም እዚኣ ክትወፅም ዝተገባኣኩም ነይሩ። ሕጂ ግና ምስ ሓደ ሓው ዝበሃል እሞ ኣመንዝራ ወይስ ስሱዕ ወይስ መምለኽ ጣዖት ወይስ ተጸራፊ ወይስ ሰካር ወይስ ዘራፊ እንተኾይኑ ምስኡ ከይትጽምበሩ ምስ እዚ ከም ዝበለ ከቶ ከይትበልዑ ጽሒፈልኩም ኣለኹ። ነቶም ኣብ ወጻእ ዘለዉ ምፍራደይሲ እንታይ ገዲስኒ እዩ? ነቶም ኣብ ውሽጢ ዘለዉ እትፈርዱ ግና ንስኻትኩም ዶ ኣይኮንኩምን? ነቶም ኣብ ወጻእ ዘለዉ ግና ኣምላኽ ክፈርዶም እዩ። ነቲ እኩይ ካባኻትኩም ኣውጽእዎ። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 6 ኣብ መንጎ ኣሕዋት ምክሳስ ከም ዘይግባእ። ቁጽሪ 1 ሓደ ካባኻትኩም ምስ ብጻይ ነገር እንተኣለዎ ኣብ ቅድሚ እቶም ቅዱሳን ዘይኮነስ ኣብ ቅድሚ እቶም ዓመፅቲ ዶ ክፈራረድ ይደፍር እዩ? ወይስ እቶም ቅዱሳን ንዓለም ከም ዝፈርድዋ ዶ ኣይትፈልጡን ኢኹም? ዓለም ብኣኻትኩም ካብ እትፍረድ ደኣ ነቲ ንኣሽቱ ነገር ፈረዲ ንምዃን ዶ ኣይትበቕዑን ኢኹም? ንመላእኽቲ ከም እንፈርዶም ዶ ኣይትፈልጡን ኢኹም? ከመይ ግዳ ነቲ ነገር እዚ ዓለም እዚኣ ዘይንፈርዶ እምበር ከ ንነገር እዚ ዓለም እዚኣ ዝፍረድ እንተኣለኩም ነቶም ንዕቋት ኣብ ማሕበር ዶ ፈረዲ ትገብርዎም ኢኹም? ምእንቲ ከሕፍረኩም እየ እዚ ዝብል ዘለኹ። ሓዊ ምስ ሓዊ ይፋረድ ኣሎ። እዚ ኸዓ ኣብ ቅድሚ እቶም ዘይኣምኑ ከምዚ ዶ ኣብ መንጎ እቶም ኣሕዋት ክፈርድ ዝኽእል ለባም ሓደ እኳ የብልኩምን። ብርግጽ ኣብ ናሕድሕድኩም ከም መፈራረዲ ምህላውኩም ብስሩ ጉድለትኩም እዩ። ከመይ ግዳ ዘይትዕመፁ ከመይ ከ ዘይትግፍዑ መሓልፎ ንስኻትኩም ትዕምፁን ትገፍዑን ኣለኹም። እዚ ኸዓ ነቶም ኣሕዋት ዓመፅቲ ንመንግሥቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ፣ ኣመንዝራታት ወይ መምለኽቲ ጣዖት፣ ዘመውቲ ወይ ሕንቁቓት ወይ ግብሪ ሰዶም ዝገብሩ፣ ሰረቕቲ ወይ ሱስዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግሥቲ ኣምላኽ ኣይክወርስዋን እዮም። ገሌኹም ከኣ ከማታቶም ነርኩም። ግናኸ ብስም ጐይታና ኢየሱስ ክርስቶስ ብመንፈስ ኣምላኽናን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ብሰብነትኩም ንእግዚአብሔር ኣኽብሩ። ቁጽሪ 12 ኩሉ ተፈቒዱለይ ኣሎ፣ ግናኸ ኩሉ ኣይጠቅምን እዩ። ኩሉ ተፈቒዱለይ ኣሎ፣ ኣነ ግና ሓደ ነገር እኳ ክመልከኒ ኣይሓድጎን እየ። ብልዒ ንኸብዲ ከብዲ ኸዓ ንብልዒ እዩ። ኣምላኽ ግና ነዝነትን ከጥፍኦም እዩ። ስጋ ንጐይታ ጐይታውን ንስጋ እዩ እምበር ስጋስ ንምንዝርና ኣይኮነን። ኣምላኽ ድማ ከምቲ ንጐይታና ዘትንስኦ ንኣናውን ብሓይሉ ከተንስአና እዩ። እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እምበርስከ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮየ ያ ኣይፋለይን። እቶም ክልተ ሓደ ስጋ ክኾኑ እዮም ብሁል እዩ እሞ ምስ ኣመንዝራ ዝለገበ ምስ ሓደ ስጋ ምዃኑ ዶ ኣይትፈልጡን ኢኹም? እቲ ምስ ጐይታ ዝለገብ ግና ምሱ ሓደ መንፈስ እዩ። ካብ ምንዝር እናህደሙ ሰብ ዝገብሮ ዘበለ ኃጢአት ካብ ስጋኡ ብወጻይ እዩ። ዝምንዝር ግና ኣብ ገዛእ ስግኡ እዩ ኃጢአት ዝገብር። ብዋጋ ተዓዲኩም ኢኹም እሞ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም እውን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ።
መዓልቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 7 ብዛዕባ መርዓ ቁጥሪ 1 ብዛዕባ እቲ ዝጽሓፍኩም ለይ ግና ከምዚ እዩ ሰብኣይ ኣብ ሰበይቲ እንተ ዘይቀረበ ጽቡቕ እዩ ስለ ካብ ምንዝርና ምርሓቅ ግና ነፍሲ ወከፍ ሰብኣይ ገዛእ ሰበይቱ ተሃልዎ ነፍሲ ወከፍ ሰበይቱ እውን ገዛእ ሰብኣያ ይሃልዋ ሰብኣይ ንሰበይቱ ዝግባእ ይግበረላ ከምኡውን ሰበይቲ ንሰብኣያ ትግበረሉ ሰበይቲ ሰብኣያ እምበር ኣብ ገዛእ ስጋኣ ኣይትመልኽን እያ ከምኡ ከዓ ሰብኣይ ሰበይቱ ደኣ እምበር ኣብ ገዛእ ስግኡ ኣይመልኽን እዩ ንጸሎት ጊዜ ምእንቲ ክትረኽቡ ንግዚኡ ብምስምማዕ ክልቴኹም እምበር እቲ ሓደ ካብቲ ሓደ ኣይፈለ ብምኽንያት እቲ ንነፍስኹም ዘይምምላኽኩም ሰይጣን ምእንቲ ከይፍትነኩም ከዓ ከም ብሓድሽ ተራኸቡ እዚ ግና ከም ፍቓድ ብል ኣለኹ እምበር ትእዛዝ ኣይኮነን ኩሉ ሰብ ከምዚ ኸማይ ክኸውን ምፈተኹ ነይረ ግና እቲ ሓደ ከምዚ እቲ ሓደ እውን ከምቲ ነፍሲ ወከፍ ካብ ኣምላኽ ናይ ጸጋ ወውህበቱ ኣለዎ ቁጥሪ 8 ንዘይተመርዓውን ሓያማትን ግና ከምዚ ኸማይ እንተነበሩ ጽቡቕ እዩ ይብል ኣለኹ ነፍሶም ክመልኩ እንተዘይተኸኣሎም ግና ብፍትወት ካብ ምንዳድሲ ምምርዓው ይሓይሽ እሞ ይመርዓው ነቶም እተመርዓው ግና ዝእዝዝ ዘሎ ጐይታ እዩ እምበር ኣነ ኣይኮንኩን እታ ሰበይቲ ካብ ሰብኣያ ኣይትፈታሕ እንተ ተፈትሕት ከዓ በኪት እምበር ወይስ ምስ ሰብኣያ ትተዓረቕ ሰብኣይ እውን ሰበይቱ ኣይፍታሕ ኢለ እእዝዝ ኣለኹ ነቶም ካልኦት ድማ ኣነ እብል ኣለኹ ጐይታ ኣይኮነን እቲ ዘይኣማኒ ሰብኣይ በታ ሰበይቱ ተቐዲሱ እዩ እታ ዘይኣማኒት ሰበይቲ እውን በታ ሓዉ ተቐዲሳ እያ እሞ ከምኡ እንተ ዘይከውንሲ ውሉድኩም ርኹሳት ምኾኑ ነይሮም ሕጂ ግና ቅዱሳን እዮም ሓደ ሓዉ ዘይኣማኒት ሰበይቲ እንተ ኣላቶ ንሳ ድማ ምስኡ ክትነብር እንተፈተወት ኣይፍትሓያ ሰበይቲ እውን ዘይኣማኒ ሰብኣይ እንተ ኣለዋ ንሱ ከዓ ምስኣ ክነብር እንተፈተወ ነቲ ሰብኣያ ኣይትፍትሓዮ ኣቲ ሰበይቲ ንሰብኣይክ እንተ ኣድሓንክዮ እንታይ ትፈልጢ ወይስ ኣታ ሰብኣይ ንሰበይትኻ እንተ ኣድሓንካያ እንታይ ትፈልጥ እቲ ዘይኣማኒ እንተ ተፈለ ግና ይፈለ ሓዉ ወይስ ሓብቲ በዚ ኸምዚ ዝመሰለ ኣብ ትሕቲ ባርነት ኣይኮኑን ዘለዉ ኣምላኽ ግና ብሰላም ክንነብር ጸዊዕና ኣሎ ነፍሲ ወከፍ ከምቲ እግዚኣብሔር ዝጸውዖ ይምበር ቁጥሪ 17 ብዝተረፈስ ነፍሲ ወከፍ ከምቲ እግዚኣብሔር ዝዓደሎ ነፍሲ ወከፍ እውን ከምቲ ኣምላኽ ዝጸውዖ ኮይኑ ይመላለስ ንኹላተን ማሕበራትኩም እየ ዝሰርዕ ዘለኹ ቁጥሪ 18 ጉዙር ክነስእ እተጸውዕ ዶ ኣሎ ዘይጉዙር ምዃን ኣይድለ ዘይጉዙር ክነስእ እተጸውዕኸ ኣሎ ዶ ኣይገዘር ምሕላው ትእዛዛት ኣምላኽ እዩ ዝጠቅም እምበር ግዝረት ፍረ የብሉን ዘይግዝረትን ፍረ የብሉን ነፍሲ ወከፍ በቲ ዝተጸውዓሉ ጽዋዓ ይምበር ባርያ ክነስኻ ዲኻ እተጸዋዕኻ ኣይትጉሄ ሓራ ክትወፅእ እንተኾነልካ ግና ከምኡ ግበር እቲ ባርያ ክነሱ እግዚኣብሔር ዝጸውዖ ናይ እግዚኣብሔር ውፅእ ሓራ እዩ ከምኡውን እቲ ሓራ ክነሱ እተጸውዐ ባርያ ክርስቶስ እዩ ብዋጋ ተዓዲኩም ኢኹም ባሮት ሰብኣይ ትኹኑ ኣሕዋተይ ነፍሲ ወከፍ በቲ እተጸውዖ ኣብ ቅድሚ ኣምላኽ ብኡ ይምበር ብዛዕባ ደናግልን መበላሉን ቁጥሪ 25 ብናይ ደናግል ግና እሙን ክኸውን ካብ እግዚኣብሔር ምሕረት ከም እተቐበልኩ ሓሳበይ እብል ኣለኹ እምበር ካብ እግዚአብሔር ትእዛዝ የብለይን እምበኣርሲ ንሰብ ብምኽንያት እቲ ሎሙ ዘሎ ጭንቀት ከምታ ዘለዋ ኮይኑ ክነብር ጽቡቕ ከም ዝኾነ ይመስለኒ ብሰበይትኻ ዶ እሱር ኢኻ ፍታሕ ኣይትድለ ብሰበይትኻ ዶ ኣይተኣሰርካን ሰበይታ ኣይትድለ ግናኸ እንተ ተመርዓኻ ሓጢኣት ኣይገበርካን ድንግል እውን እንተ ተመርዓወት ሓጢኣት ኣይገበረትን እዞም ከምዚኣቶም ዝበሉ ግና ብስጋ መከራ ይረኽቡ እዮም እሞ እንሕፈኩም ኣለኹ ኣሕዋተየ እዚ ግና እነግር ኣለኹ እቲ ዘመን ሓፂር እዩ እቶም ኣንስቲ ዘለዎም ድሕሪዚ ከም ዘይብሎም ይኹኑ እቶም ዝበኽዩ ከም ዘይበኽዩ እቶም ዝሕጐሱ ከዓ ከም ዘይሕጐሱ እቶም ዝዕድጉ እውን ከም ዘየጥርዩ ይኹኑ ንብረት እዚ ዓለም እዚኣ ሓላፊ እዩ እሞ እቶም በዛ ዓለም እዚኣ ዝጥቀሙ ከም ዘይተጠቕሙ ይኹኑ ኣነ ግና ብዘይሓልዮ ክትኮኑ እየ ዝፈቱ እቲ ዘይተመርዓወ ከመይ ገይሩ ንጐይታ ከም ዝሕጕሶ ብናይ ጐይታ እዩ ዝሓሊ እቲ ተመርዓወ ግና ንሰበይቱ ከመይ ገይሩ ከም ዝሕጕሳ ብናይ እዚ ዓለም እዚኣ እዩ ዝሓሊ ናይ ምርዑቲ ሰበይትን ናይ ድንግልን ድማ በበይኑ እዩ እታ ዘይተመርዓወት ስጋኣን መንፈሳን ምእንቲ ክቕደስ ኢላ ብናይ ጐይታ እያ ትሓሊ እታ ምርዑቲ ግና ከመይ ገይራ ንሰብኣያ ከም እትሕጕሶ ብናይ እዚ ዓለም እዚኣ እያ ትሓሊ
بتجبئ نجارن بصنعتن كيتنا أنقكم بقويتا ختصنعوا امبر مفنطرا من تكجبر لكم أيكونكم إذن ربحا رئيسكم يزبلو زلهم جناخ حد بتادنجل قالوا زحفر زلو انت مسلو أزياخ بتصحتي انت خونت كم زك خون دماغ زقبا انت خوينو زدلي يقبر حتى يفيبلون نسب أي هبا جناخ اتبلبو ودي وزنعه قد زي كونو أو جزاء فؤاد ملكي زلو تاقوالو بدنجلنا كتنبر بلبو زغارته صبو يقبر امبارس اتي نقالو نسب أي زهب صبو يقبر اتزهب كأ زحايش يقبر سبيت اتي سبعايا بهوت كسع زلو الزمن اسرتيا سبعايا انت موتقنا بقزي أبيه الترايد يخون امبر عبز دليتو كتمرقو حرايا كم حسابي قنا كم تزلات تخوين انت تنبر عزيا بتصت مخانت أنا منفس أملاك كم زلوني يمثلنا الله سلام لك قداميتي ملغت باولوس نابسب قرنطس معراف الشمانتا نطاوت زتسوئ مبلع كم زي قبع قطري حاده بزعباتي نطاوتات تسوئ قنا كلاتنا فلتت كم زلنا نفلتنا فلتت ينفع فقر قنا يهانت حاده اقوى قلق كم زفلت ازمسلون تلو نتزفلتو قنا كم تزقبو غيرو اي فلتونيو ناملخ زفقرو انتلو قنا نسبو فلطيو دقيم زعباتين طاوتات تسوئ مبلع طاوت اب عالم جزع كم زي كونن بزي تحد بينو خاكالك املاك كم زي الون نفلطينا اب سماي ويس امدري امالخ تزبهالو انت لوس كم تبزحات امالختن بزحات قويتتن زلو ناناس كله كابو زخون نحناون نخون حد املاخ تراي ابوالونا كله بو زخون نحنا خابو نخون حد قويتاون يسوس كريستوس قالنا إذا فلتت إذا أب كل سب أيركبن إيو حيالو نتتاوت كسعلومي لمار جيرمو نتاوت كم اتسوى جيرم إيوم زبال عزلو ما حلنا أمدهم كوينس يركس بالعيق جنا أملخ أيب حنان إيو انت بالعنا أين وسخ انت زي بالعناون أين نكن إنا جناخي اتحرنتكم سي نتم دخمات معن كفك يكونهم تتنقعوا حاد سبنا خافلتت زلوكا أبيت تاوت تقمت كان ترايكا اتدهم نتين تاوت اتسوى نمبلعدو حلنو ايكدفرن ايو كمزي اتي من تاو كريستوس زمتلو دهم حو بسر فلتت كاي تفعلو كمزي خاس نتم احوات انا بدلكم نتدهم حلنا امون انا اوصلكم نخرصوص تبدلوا اللهم سلازي كا اتبلعين حويز انقفو انت خوينس نحوي من انتخي انقفو نحوارو كدو سقا ايكبلعن ايه سلام لك قداميتي ملغت باولوس نابسب قرنطس معراف تشعته ني حدا هواريا مسلن قبون قطري حدا اي حران ديه اي هواريان ديه نغويتانا يسوس كريستوس كا اي رئيخوان ديه نسخاتكم سي بغويتا دو اعيين إيهم محتم هواريان نتي بغويتا نسخاتكم إيهم أمو نخالوتكوا هواريا انت زي كونكو نأخاتكم سهوارياكم إيه
መምጽራይ ነቶም ዝምርምሩን እዚዩ ክንበልዕን ክንሰትን ዶ መሰል የብልናን ኢና ከምቶም ካልኦት ሐዋርያትን አሕዋት ጎይታናን ኬፋን ዝገብርዎ በእምነት ሓብትና ዝኾነ ሰበይቲ ምሳና ኸነዘውርዶ መሰል የብልናን ኢና ወይስ ኣንን ባርናባስን ጥራይ ዲና ዕዮ ክንሓድግ መሰል ዘይብልና ኣይናይ ዓቀይታ እዩ ገዛ ገንዘቡ እናተመገበ ዝኽተል ወይኒ ተኺሉስ ፍርኡ ዘይበልዕ ከመን እዩ ወይስ እናጓሴ ካብተን ዝጓሴን ምጓሴ ጸባ ዘይሰቲ መን እዩ እዚ ከም ኣዘራርባ ሰብዶ እየ ዝዛርብ ዘለኹ እቲ ሕጊ እውን ዶ ከምኡ ኣይብልን እዩ ኣፍ እቲ ዘኽይድ ብዕራይ ኣይትእሰር ዝብል ኣብ ሕጊ ሙሴ ጽሑፍ ኣሎ እሞ ኣምላኽ ዶ ብዛዕባ ኣብዑር ሓልዩ እዩ ወይስ ብስሩ ምእንታና ዶ ኣይኮነን ዝብሎ ዘሎ እቲ ዝሓርስ ብተስፋ ክሓርስ እቲ ዘኽይድ ከኣ ግዲኡ ክረክብ ብተስፋ ከኽይድ ዝግብኦ ስለ ዝኾነ ምእንታና እዩ እዚ ተጽሒፉ ዘሎ ንሕና ንኣኻትኩም እቲ ናይ መንፈስ ካብ እንዘርአልኩም ከ ነቲ ናይ ስጋኹም እንተ ዓጸድናዮ ዶ በዚሕና እዩ ካልኦት ካብዚ መሰል እዚ ኣባኻትኩም ተመዓልቲ ካብ ዝኾኑስ ንሕና ዶ ግዳ ዝዓዝዝ ኣየሎናን ንሕና ግና ንወንጌል ክርስቶስ ምዕገቲ ምንቲ ኸይንገብርሲ ንኹሉ ንዕገስ እምበር ነዚ መሰል እዚ ኣይወሰድናየን እቶም ቅዱስ ኣገልግሎት ዘገልግሉ ካብቲ ናይ ቤት መቕደስ ከም ዝምገቡ እቶም ኣብ መሰዊኢ ዘገልግሉውን ምስቲ መስዊኢ ከም ዝካፈሉ ዶ ኣይትፈልጡን ኢኹም ከምኡ ድማ ጐይታን ነቶም ወንጌል ዝሰብኩ ብወንጌል ክምገቡ ሰሪዑሎም ኣሎ ኣነ ግና ካብ ከምዚ ዝመሰለ ሓንቲ እኳ ኣይወሰድኩን ከምኡ ምእንቲ ክኾነለይ ኢለ እውን ኣይኮንኩን ዝጸሓፍኩ ነቲ ትምክሕተይ ሓደ ከንቱ ካብ ዝገብሮስ ምሟት ምሕሸኒ ነይሩ ኣነ ወንጌል እንተ ዝሰበኩ ብግዲ በጽሕኒ እዩ እሞ ዝምክሓሉ የብለይን ወንጌል እንተ ዘይሰበኩ ግና ወይለይ እዚ ፈትየ እንተ ገበርክዎስ ዓስባ ኣሎኒ ከይፈተኹ እንተ ገበርኮ ግና እዚ መጋቢነት እዚ ብዝኾነ ይኹን ሕድሪ ተዋሂቡና እዩ እምበኣርሲ ዓስበይ ደኣ እንታይ እዩ ወንጌል እናሰበኩስ እቲ ብወንጌል ዘሎኒ መሰል ከይወሰድኩ ወንጌል ብኸምኡ እንተ ነገርኩ እዩ ቁጽሪ 19 ካብ ኩሉ ሓራኽ ነሰይ ኣነ ብዙሓት ምእንቲ ክረብሕ ንርእሰይ ባርያ ኩላቶም ገበርክዋ እቶም ኣይሁድ ምእንቲ ክረብሕ ምስ ኣይሁድ ከም ኣይሁዳዊ ኮንኩ እቶም ትሕቲ ሕጊ ዘለዉ ምእንቲ ክረብሕ ከኣ ምስቶም ትሕቲ ሕጊ ዘለዉ ባዕለይ እኳ ትሕቲ ሕጊ ዘይኮንኩ ክነሰይ ከም ትሕቲ ሕጊ ዘሎ ኮንኩ እቶም ሕጊ ዘይብሎም ምእንቲ ክረብሕሲ ምስቶም ሕጊ ዘይብሎም ብሕጊ ክርስቶስ እምበር ብዘይ ሕጊ ኣምላኽ ዘይኮንኩ ክነሰይ ከምቶም ሕጊ ዘይብሎም ኮንኩ ኣነ እቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ ብኩሉ መገዲ ንገሊኦም ምእንቲ ኸድሕን ንኹላቶም ኩሉ ኮንኩ እዚ ኩሉ ምእንቲ ወንጌል ንርእሰይ እውን ካብኡ ክካፈል ኢለ እየ ዝገብሮ ዘለኹ ኣብቲ ስፍራ ቅድድም ዝቀዳደሙ ኸ ኩላቶም ከም ዝጐዩ ነቲ ዓስቢ ዓወት ግና ሓደ ከም ዝወስዳዶ ኣይትፈልጡን ኢኹም ንስኻትኩም ምእንቲ ክትረኽብዋ ከምኡ ጉየ እዩ እቲ ዝቃለስ ዘበለ ብኩሉ ነገር መጢኑ ነፍሱ ይገቲ እዩ እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም ንሕና ግና ነቲ ዘይሓልፍ ስለዚ ኣነ እጐየ ኣለኹ ግና ኸ ከምቲ ንዘይፍሉጥ ዝጐይ ኣይኮንኩን እምክት ኣለኹ ከምቲ ንንፋስ ዝወቅዕ ግና ኣይኮንኩን ንኻልኦት እናሰበኩ ንርእሰይ ድርቡይ ምእንቲ ኸይከውን ንስጋይ እሰቅዮን የግዝኦን ኣለኹ ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 10 ካብ ኣምልኾ ጣዖት ምጥንቃቕ ከም ዝግባእ ቁጽሪ 1 ኣሕዋቴ ኩላቶም ኣቦታትና ትሕቲ ደመና ከም ዝነበሩ ኩላቶም እውን ባሕሪ ከም እተሳገሩ ዘይትፈልጡ ክትኮኑ ኣይፈቱን እየ ኩላቶም ድማ ብደመና ብባሕርን ናብ ሙሴ ተጠምቁ ኩላቶም ከዓ እቲ ሓደ መንፈሳዊ ምግቢ በልዑ ኩላቶም እውን እቲ ሓደ መንፈሳዊ መስተ ሰተዩ
ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ እቲ ከውሒ እቲ ከዓ ክርስቶስ እዩ። ካባታቶም እቶም ዝበዝሑ ግና ንኣምላኽ ባህ ኣየበልዎን፣ ስለዚ ኣብ በረኻ ተወድኡ። እዚ ከዓ ከምቲ ንሳቶም እተመነይዎ ንሕና ነትእከይ ምእንቲ ከይንምነ መለበም ይኮነልና። እምበኣርከ እቲ ህዝቢ ክበልዕን ክሰትን ተቐመጠ፣ ክስሓቕውን ተንሰ ዝብል ከም እተጻሕፈ ከምቶም ገሊኣቶም መምለኽቲ ጣዖት ኣይትኹኑ። ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝወደቑ ኣይነ መንዘር። ከምቲ ገሊኣቶም ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ። ከምቲ ገሊኣቶም ዘዕዘምዘሙ እሞ እቲ መጥፊኢ ዘጥፍኦም ኣይንዕዘምዝም። እዚ ኩሉ መለበሚ ክኸውን እዩ ዝበጽሖም። ንኣና እቲ መወዳእታ ዘመናት ንዘርከበናውን ንተግሳጽ ክኾነና እዩ እተጻሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ሰብ ክጸሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ እሞ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውፅኢ ገይሩልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። ቁጽሪ 14 ፍቑራተ ስለዚ ካብ መምላኽ ጣዖት ህደሙ። ከም ነስተውዓልቲ እየ ዝዛረብ ዘለኹ። ነዚ ዝብሎ ዘለኹ በዓላትኩም ፍረድዎ። እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ ንቖርሳ እንጌራስ ምስ ሥጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቒልና ኢና እሞ ሓንቲ እንጌራ ካብ እትኸውንሲ ንሕና ብዙሓት ክነስና ሓደ ሥጋ ኢና። ንእስራኤል እማ ብሥጋ ጠምቱ እቶም ካብ መስዋዕቲ ዝበልዑስ ምስቲ መሰዊእ ዶ ሕብረት የብሎምን እዮም? እንታይ ከብል ኣለኹ? ንጣዖታት እተሰውአ ዶ ገለ ነገር እዩ? ወይ ጣዖት ዶ ገለ ነገር እዩ? ኣይፋሉን። ኣሕዛብ ዝስውእዎ ነጋንንቲ እዩ እምበር ንኣምላኽ ኣይኮነን። ምስ ኣጋንንቲ ሕብረት ክህልወኩም ኣይፈቱን እየ። ጽዋዕ ጐይታን ጽዋዕ ኣጋንንትን ክትሰትዩ ኣይከኣለኩምን። ካብ መኣዲ ጐይታን ካብ መኣዲ ኣጋንንትን ክትምቀሉውን ኣይከኣለኩምን እዩ። ወይስ ንጐይታ ምእንቲ ከነቕንኦ ዲና ካብኡ ዶ ንሕና ንብርትዕ? ቁጽሪ 23 ኩሉ ተፈቒዱለይ ኩሉ ግና ኣይጠቅምን እዩ። ኩሉ ተፈቒዱለይ ኩሉ ግና ኣይሃንጽን እዩ። ነፍሲ ወከፍ ንጥቕሚ ብጻዩ ደኣ እምበር ሓደ እኳ ጥቕሚ ርእሱ ኣይድለ። ምድርን እቲ ኣብኣ መሊኡ ዘሎን ናይ እግዚኣብሔር እዩ እሞ ኣብ ዕዳጋ ዝሽየጥ ዘበለ ኩሉ ስለ ሕልና ኢልኩም ገለ ከይመራምርኩም ብልዑ። ካብቶም ዘይኣምኑ ሓደ እንተ ትጸውዓኩም እሞ ክትከዱ እንተ ደለኹም ስለ ሕልና ኢልኩም ገለ ከይመራምርኩም እተቐረበልኩም ዘበለ ኩሉ ብልዑ። ገለ እዝስ ንጣዖታት እተሰውዐ እዩ እንተ በለኩም ግና ምእንቲ እቲ ዝነገርኹምን ምእንቲ ሕልናን ኢልኩም ኣይትብልዑ። ማለት ሕልና ብጻይካ ደኣ እምበር ሕልና ርእስኻ ኣይበልኩን። ስለምንታይ ከ እቲ ሓርነተይ ብሕልና ካልእ ዝፍረድ? ኣነ ብምስጋና ካብ ዝምቀሉ ደኣ ስለምንታይ በቲ ዝመስግነሉ ዝጽረፍ? እምበኣርሲ እንተ በላዕኹም ወይስ እንተ ሰተኹም ወይስ ዝኾነ ይኹን እንተ ገበርኩም ኩሉ ንኽብሪ ኣምላኽ ግበርዎ። ናይሁድ ኮነ ንጽርዓውያን ወይስ ንማሕበር ኣምላኽ ኮነ መዕንቀፈ ኣይትኹኑ። ምእንቲ ክድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ ከምኡ ድማ ኣነ ብኩሉ ነገር ንኩሉ ሰብ እሐጉስ ኣለኹ። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 11 ስርዓት ኣምልኾ ቁጽሪ 1 ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ንኣይ ምሰሉ። ቁጽሪ 2 ሕጂ ድማ ብኩሉ ስለ ዘዘከርኩምንን ከምቲ ዝመሃርክኹም ጌርኩም ነቲ ምህሮ ስለ ዝሓዝኩምዎን እንደኩም ኣለኹ። ክናኸ ርእሲ ሰብኣይ ዘበለ ክርስቶስ ርእሲ ሰበይቲ ከዓ ሰብኣይ ርእሲ ክርስቶስ እውን ኣምላኽ ከም ዝኾነ ክትፈልጡ ይፈቱ ኣለኹ።
ሰብኣይ ዘበለ ኩሉ ክጽሊ ወይስ ትንቢት ክንበ ከሎ ርእሱ እንተተጐልበበ ንርእሱ ይሕስር። ሰበይቲ ዘበለት ኩላ ግና ክትጽሊ ወይስ ትንቢት ክትንበ ከላ ርእሳ እንተዘይተጐልበበት እዚኣስ ከም ምልጺቲ እያ እሞ ርእሳ ትሕስር እያ። ሰበይቲ ዘይትጕልበብ እንተኾነት እምበኣርሲ ጸጕራ ትቑረጽ። ግና ኸን ሰበይቲ ምቑራጽ ወይስ ምልጻይ ጸጕራ ዘነውራ ካብ ኮነ ትጐልበብ። ሰበይቲ ካብ ሰብኣይ እያ እምበር ሰብኣይ ካብ ሰበይቲ ኣይኮነን እሞ ሰብኣይ ምስሊ ኣምላኽን ክብሩን ካብ ኮነስ ርእሱ ክጕልበብ ኣይግብኦን እዩ። ሰበይቲ ግና ክብሪ ሰብኣይ እያ። ሰበይቲ እውን እያ ምእንቲ ሰብኣይ እተፈጥረት እምበር ሰብኣይስ ምእንቲ ሰበይቲ ኣይተፈጥረን። ስለዚ ከዓ ምእንቲ እቶም መላእኽትን ሰበይቲ ኣብ ርእሳ ምልክት ምልኪ ክህልዋ ይግባእ እዩ። ከምቲ ሰበይቲ ካብ ሰብኣይ ዝኾነት ከምኡውን ሰብኣይ ብሰበይቲ እዩ። ብጐይታ ግና ሰበይቲ ብዘይ ሰብኣይ ሰብኣይ ካብ ዘይ ሰበይቲ ኮቶ ኣይከውንን እዩ። ኩሉ ግና ካብ ኣምላኽ እዩ። እስኪ በዓላትኩም ፍረድዎ። ሰበይቲ ከይተጐልበበት ናብ ኣምላኽ ክትጽልዶ ይግባእ እዩ ወይስ ሰብኣይ ጸጕሩ እንተኣንወሐ ሓሳሩ ምዃኑስ እቲ ባሕሪ ባዕሉ ዶ ኣይምህረኩምን እዩ? ሰበይቲ ጸጕራ እንተኣንወሐት ግና ጸጕሪ ኣብ ክንዲ መጐልበቢ ተውሂብዋ እዩ እሞ ንኣኣ ክብረታ እዩ። ገለ ሰብ ግና ባእሲ ዝፈቱ እንተኾነ ንሕናን እተን ማሕበራት ኣምላኽን ከምዚ ዝበለ ልማድ የብልናን። መዓዲ ጐይታ ቁጽሪ 17 ግና እዚ ክእዝዝ ከለኹ ምእካብኩም ንዝገድድ እምበር ንዝሓይሽ ስለ ዘይኮነ ኣይንእደኩምን እየ። ቅድሚ ኩሉ ከዓ ኣብ ማሕበር ምስ ተኣከብኩም ምፍልላይ ኣብ ማእከልኩም ከም ዘሎ እሰማዕ ኣለኹ እሞ ካብኡውን ክፍለ ኣእመን እየ። እቶም ቁንዓትኩም ምእንቲ ክግለጹስ ኣብ ማእከልኩም ሻራ ክኸውን ብግዲ ዘድሊ እዩ። ብጊዜ ብልዑኹም ነፍሲ ወከፍኩም ተቐዳዲሙ ድራሩ ይበልዕ። እቲ ሓደ ይጠሚ እቲ ሓደን ይሰክር ኣሎ እሞ ከምኡ እቲ ብሓደ ምእካብኩም ንምብላዕ መዓዲ ጐይታ ኣይኮነን። እትበልዑሉን እትሰትሉን ኣባይቲ ዶ የብልኩምን ወይስ ንማሕበር ኣምላኽ ንዒኩም ዲኹም? እቶም ዘይብሎምውን እትሕፍርዎም ዘለኹም እንታይ እሞ ክብለኩም? በዚ ዶ ክንእደኩም ኣይንእደኩምን እየ። ኣነ ካብ ጐይታ እተቐበልክዎ እዩ እሞ ንኣኻትኩምውን ዝነገርክዎ። ጐይታና የሱስ በታ እተተሓዘላ ለይቲ እንጌራ ኣልዓለ ኣመስጊኑ ቈረሰ እሞ ውሰዱ ብልዑ፣ እዚ ምእንታኸም ተወሃበ ሥጋ እዩ፣ እዚ ንመዘከርታ ይግበርዎ በለ። ከምኡ ከዓ ድሕሪ ድራር ነታ ጽዋዕ ኣልዓለ እሞ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታ ይግበርዎ በለ። ማለት እዛ እንጌራ እዚኣ ብትበልዕዋ እዛ ጽዋዕ እዚኣውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገቦ እዛ እንጌራ እዚኣ ዝበልዕ ወይስ ጽዋዕ ጐይታ ዝሰቲ ንሱ ኣብ ናይ ጐይታ ሥጋን ደምን እዩ ዝዕግብ። ግና ኸሰብ ንርእሱ ይመርምር። ከምኡ ከዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣውን ይስተ። እቲ ዝበልዕን ዝሰትን ንሥጋ ጐይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱውን ብዙሓት እዮም። ግናኸ ኣብ ርእስና እንተ ንፈርድሲ ኣይምትኾነናን ነርና። ክንፍረድ ከሎና ግና ምስ ዓለም ምእንቲ ኸይንኹነን ብጐይታ ንቕጽዕ ኣሎና። ስለዚ ኣሕዋተየ ንምብላዕ ክትእከቡ ከለኹም ንሓደድኩም ዳ ተጸባበዩ። ምእካብኩም ንፍርዲ ምእንቲ ኸይከውን ገለ ሰብ እንተጠመየ ኣብ ቤቱ ይብላዕ፣ ነቲ ዝተረፈ ግና ምስ መጻኹ ክሰርዖ እየ። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 12 ካብ መንፈስ ቅዱስ ዝርከብ ውህበት ቁጽሪ 1 ኣሕዋተየ ብዛዕባ እቲ መንፈሳዊ ውህበት ግና ብዘይ ፍልጠት ክትኮኑ ኣይፈቱን እየ። ኣረማውያን ከለኹም ናብቶም ዓባሳት ጣዖታት እናተመራሕኩም ከም እተሰሓብኩም ትፈልጡ ኢኹም። ስለዚ ሓደ እኳ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ከም ዘይብል ብመንፈስ ቅዱስ ተመሪሑ እንተ ዘይኮነ ከዓ ኢየሱስ ጐይታ ይክብል ንሓደ እኳ ከም ዘይኮነሉ
أفلتكم اللهم قطري 4 امبارك وهبت ببينيو منفس جنا حدا نسيو أقول قلت ببينيو قويتا جنا حدا نسيو قبر حيلي دما ببينيو اتياب كلاتهم كل زقبر أملاك جنا حدا نسيو جنا هذا نفس وكف مقلات منفس نتقمي وهابوي نحادس قال طبب بمنفس وهابوي نتحادخ قال فلتات بتحادة منفس نحادة جنا امنت بتحادة منفس نحادة دما بتحادة منفس ناي مفواس وهبتي وهابو نحادة خا قبر حيلين مقبار نحادة تنبيت نحادة مللاي منافستين نحادة ببعينتو زلو قانقواتات نتحادة خا مترقان قانقواتات يوهابو إذا كل خا نسو اتحادة منفس كم زدليو غيرون نفس وكف قاقديون نامق عليه يزقبرو أب حادة سبنت بزوح أكالات قطر 10 كمتي سقا حدا كنسوس بزوح أكالات زلو بزلو تأكلت سقا خا بزوح كنسوس حدا سقا زخوني كريستوس كاكم او ايو ايهود ويتسر اويان باروت ويش جواتات انتخونا نحنا كلاتنا حدا سقا من انتكنكونسي بحدا منفس تطميقنا مو حدا منفس ستنا اتسقا خا بزوح امبر حدا أكالا يكونن امو اقري ايد كابزي كونكوس ناي سقا يكونكون انت بلا بزدو ناي سقا مخانو يترفيو أزلن ما عيني كابزي كونكوس نايسقا يكونكون انت بلت بزدو نايسقا مخانا يترفع ايو بزلو تسقا كل عيني انت زخون دا مسمع عبي مترخبه اتسقا كل انتناو مسمع انت زخون كه مشتات عبي مترخبه حجقنا املاخ نسو كم زدلي اقيرو نتأكلت النفس وكف اقتسقا سرعو كل اكلت حدا اكلت راي دا زخون كه اتسقا عبي محلوه حجقنا أكلات بزوح اتسقاقنا حدا إيو عينين إيد أيدليكن كتب لاي كالان إيو ويسر اسدما نأقار أيدليكمن كتب لهم أي كالان إيو اتوم دخما زمسلو أكلات سقا إبا قد أيوم أزيوم زدليو نتاب سقا زلو حسور زمسلنا خاب بزبزح كبري نخدنو نحفرتناون أزينا بخبر نخولو اتكبر أكلاتنا قنا ازي أيدليون إيو قنا اتأكلاتنا حد حدو حدا حاليو كل وانبر ابتسقام مفللاي منتكي كونسي املاخ نتي كبر زغودلو اكل زبزح كبر النهابه نتسقا قاطمو حدا اكل انت تسقى كل اكلات يسقى حدا اكل انت خبره كا كل اكلات حبير ايو زحقوس قطر 20 شوعتن مباركن نسخاتكم سقا خرصوص إيخم نفس وكفكم كا ببخفلو اكلاتو إيخم أملاخ دما أم حبر قدم حواريات كالاي نبيات سالساي ممهران دحر قبرت حيلتات دحر وهبت من فواس مردة دخومات ممرح ببينو قانقواتات سرعي كلاتهم ده حواريات إيوم كلاتهم ده نبيات إيوم كلاتهم ده ممهران إيوم كلاتهم ده قبرت تأمرات إيوم كلاتهم ده وهبت مفواس اللوم كلاتهم ده قانقواتات يزاربو إيوم كلاتهم ده يترقمو إيوم نتن زعبيا وهبت دات ساعتو حجخ أزبالت أمقدك حبركم إيه قداميتي ملغت باولوس نابسب قرنطس معراف 13 بزعبا فقري قطري حاده بقانقاتات السبن ملاختن انت ززارب فقر كابزي تهلوني كم زده أسرع زوي جلجل كم زبل تناتصل مخونكو تنبيت انت زلوني كل مستراتن كل فلتاتن انت زفلت أخران كسع زقعز كأكل امنت انت زهلوني فقر كابزي تهلوني كنتو مخونكو نيري كل جنزبي كأن دخاتات انت زعدل سقايون من داد أحليفة انت زهب فقر كابزي تهلوني حانتو كوا ايتقمنن ايو قطري 4 فقر عقاليا فقر لووها فقر ايتقنن فقر ايتجهارن ايتنفحن ايتستحفرن ناتا ايتدلن ايتمررن
ኣይተቀየምን እያ بحق تحقوس امبر بعمص بح ايبلان كل تصور كل تأمن كل تصفى تقبر كل تأقس قطري الشمونته فقري كتو اي تقوارصنيا تنبيت انتلو نسوخ سعر مزراب قانقاتات انتلو نسوخ وداء فلتت انتلو نسو كسعر ايو مالت حدا مقال نفلت انا مو حدا مقال كأن نبه قناخي اتي ملقات مسمتسي اتي مقال كسعر ايو قلعة خلقو كم قلعة تزاربكو لب قلعة نبرني كم قلعة حسبكو سبعي مسكونكو قنا اتنقر قلعة حدكو حجس بمرتسان واقو نرئي اللونا شعقنا قط نقط كنرئي إنا أمو حجي مقال افلت اللهو شعقنا كمتي أنا اتفلتكو خفلت إيه حجقنا امنت تسفى فقري زن سلسته زياتن ينبرا كاب زياتن التعبقنا فقري إيه سلام لك قداميتي ملغت باولوس نابسب قرنطس معرف 14 بزعبات تنبيتن بقانقاتات مزرابن قطري حاده نفقر سعبوا نمنفساو هبت من عندنا كتنبي قنو اتي بقانقات الزارب مسترات بمنفسي زارب الله حدا اكا ايستوعلن ايو امون املاخ مبر نسب ايكونن زارب زلو اتي تنبيت زنبغنا نسب زهنصن زمعدن زتصنانعن ايو ززارب قانقاتات ززارب نرؤس يحنص تنبيت زنبغنا نمحبر ايو زحنص سلازي كلاتكم قانقاتات كتزاربو من هداغنا كتنبي فتالخو تمحبر من تكتنص زترغمو انت زي كونس كابتي بقانقاتات ززارب اتا تنبيت زنبي عبي حواتي حجغنا بقانقاتات ان تزاربكو انت زمتصكم مو براي وي بفلطت وي بتنبيت وي بمهرو غير انت زي تزاربكم انتي كطقمكم ايه اتملخت زي فلت دمص انت دايخه من ايو نوق زسلف اتي وزي بلقمو دمص زدهي كم اني امبلتا ويس مسنقو زمسل فلق اناتات انت زي داي اتب امبلتا ويس بمسنقو زقانه كم غير يفلت كومو كانسخاتكم بتي قانقاتات زستو عال غيركم انت زي تزاربكم كه مس نفاس كم اتزاربو يخم اتخونو امو اتبلوا كميلو كفلت ايو اب عالم ببين زخونه بزح قانقاتات الله رقص بهاي زي ولغنا يلبون امبارس انا حساب اتدمصي كاب زي فلت نتز الزارب كم باربار كخونو ايه اتي زاربون ناي كم باربار اي زخونني كومو دما نسخاتكم المنفساو هبت اتقنو كاب كونكمسي نمهنات محبر عزوزات كتكونو دليو بقانقا غنا انت تصلخو منفسي يزصل اامروي غنا بزي فريو سلازي اتي بقانقا زارب مترغام من تكالو يصلي انتي دايو بمنفس كتصل غناخه بأمروي دما كتصليه بمنفس كزمر غناخه بأمروي ون كزمر ايه انت زي كونس بمنفس انت بارخكا اتعب سفرا ات زي تمهره تقميط زلو نتنسخا اتبلو كاب زي فلطو كمي غيرو بمسغانا امين كبل يكالو نسخاس صبوق غيركا تمسغنا لوخا اتكاله غنا ايتانصن حلفا كلاتكم قانقاتات الزارب ايمو ناملاخ يمسغن الله غناخه لخالوتون من تكمهرسي اب محبر الفقال قانقا كاب زارب حمشت قالات بأمرو كزارب فتالخو قطري عسرة حواتي بأمرو تسبوت كنو بخفاء دهت صانات كنو مبر بزعباء أمرو سقولو عايت كنو اب حقي نزهزبي ازي بخالق زقانقوم سباتن بخنافر قوانوتن غير كزاربو ايه مسنا يزي اكوا ايكسوم ان ايوم يبل اكزيابير زبل صحف الله سلازي قانقاتات نتوم زي امنو ملكت ايمبر نتوم زي امنو ايكونن تنبيت غنا نتوم زي امنو ملكت ايمبر نتوم زي امنو ايكونن
دقيم كلها محبر حبيرة أنت تأكبت كلها كأبو أنقاطات أنت تزاربو أمو زي مهورات ويس زي أمن السبب أو أنت أتو تسأللكم دو هايبلون إيوم جناخ كلها أنت تنبيو مو حادث زي أمن ويس زي مهور أنت أتوه كلها يقون حوه كلها يفردوا إيوم أتي أبلب اتحاب إدما يقلت مو كم أون أملاخ أم أكلكم كم زلو إنا نقرب قدس تدفيو ناملاك سجد إيو سنة سرعات أبيت كريستيان قطر عيسان شدشتن أحواتي انتاي دا إيو كتأكبو خلقكم نفس وكفكم مزمور الله مهور الله رأي الله قانقوا الله ترقم الله كل نمهنات الجبر بقانقات الزارب انتلو كلتا انت بزحوك كأسلستا يخونو امو باب التارا يزاربو حادقا يترقمو ترقامي انت زي الوقنا بقانقات الزارب أبتا محبر الصعيبا نرؤسن أملاخن قنا يزارب دا نبيات دما كلتا ويس سلستا كوينوم يزاربو اتم كالوتون يمرمرو كابتم تقميت أمزلو نحدث رأي انت تقلت صلو قنا اتقدام الصعيبا كلاتم منتكم مهارو كلاتم منكم معادوس كلاتكم ببحاده كتنبوي كالوكم إيو أملاخ سيناي سلام انبر نايزرقرق أملاخ أيكونا نمو اتم منافست نبيات نتم نبيات يقزقوهم إيو قطر 34 كمتي أب كلاتن محبرات قدسان زقبر زلو أنستي أب محبر كزاربا أي تفقدل لنن إيومو سقيبلا كم تحجز بلو دماي قزاء نسبيتي أب محبر مزراب نور إيومو قالك مهرا انت دليا أب بيت نسبوتن يحدتا ويس قال أملاخ دو كبخاتكم إيزواتي ويس أبخاتكم ترايديو زبزحي حدا نسو نرأسو نبي ويس منفساوي كم زخون انت مسلو أزيز صحفلكم زلخو نايك زيابير تزازات مخانو يفلت أزيز كفلت الزيد اللي قنا أيفلتو قطر 39 أحواتي سلزي كتنبو يهارر بلو بقان قواتات مزراب دما أيتخل كلو قناخ كل دا بسرعة بقاباب يخون قداميتي ملغت باولوس نابسب قرنطس معرف 15 تنساي كريستوس قطر حدن كلتن أحواتي نخنت أمينكم انت زيكمكم كم تأنز سبك وغيركم حيزكم وانت أليكم سي اتز سبك لكم من تقبلكم وان أو تانيعكم زلكم وان بؤون اتدحنلو وانجيل افلتكم علىكو اتأنا تقبلكو قدمي كله نجيركم كم تيتم صحفات زبلو كريستوس من تحاتياتنا موته تقبرقا كم تيتم صحفات زبلو بسالسيت معلتون تنسي نكيفا دحرون نتم 10 كلته ترائي دحريو زبزحو كاباتاتهم كسعلومي زلو قلياتهم قنا دكيسهم زلو كاب 500 زن زبزحو أحوات بحنسا ترائي دحريو نياقوب دحريو خان كلاتهم حواريات ترائي دحر كلاتهم دمان أي كلا نزمسل ترائيني أنس نتا محبر أملاخ سلس ساقوكوا من أس كلاتهم حواريات إيمو حواريات سم بقوع الكونكون اتي زلخو قنا بتسقى أملاخ إيه زلخو كاب كلاتهم زبزح دا تعاركم بر اتي نايتو هابت تسقاو كنتو أيكونن اتي مساي زلو تسقى أملاخ دا أي امبر أنا يكونكون امبارسي أنا انتخونكو نساتهم انتخونو كم زجيرنا نسبخ اللنا نسخاتكم ون كمو آمنكم تنساي موتان قطر 10 كريستوس كم موتات كم استنساي كابز سبخ دا كم إلهم يوم حيال قابخاتكم تنساي موتات يلبون زبلو زلو تنساي موتات زيلبون تخوينوس كريستوس دماي تنسان كريستوس زي تنسان تخوينوس مباركة سبكتنا كنتيو امنتكمون كنتو يا
أملاخ نخرسوس أتنسيو إلنا مسكيرنا إنا أمو نخرسوس زيتنسو أنت خوينوس موتاتون أنت زيتنسو نحنا حسوت مسكر أملاخ كوينا نركب إنا موتات أنت زيتنسوس كرسوسون أيتنسأن أمو كرسوس زيتنسأن تخوينوس أمناتكم كنتيا نسخاتكم جنا أبحاتياتكم اللهم بارستهم بكرسوس دقسو دمات طفات إيوم أبزهي وتزيات راي بكرسوس تصفى أنت جبرناس كاب كل سب أن دنجت مخنان يرنا قصري إسرا حجنا كرسوس بخوري إتم زدقسو خوينو كاب موتات تنسى سلازي كم تيموت بحد السب زمتة كموها تنسى موتات بحد السب إزمتة كم تي كلاتهم بأدم زمتو كمو دما كلاتهم بكرسوس يوان كخونيهم جناخ نفس وكف بسرعتيو كرسوس كم بخوري دحر إتم ناي كرسوس زبلو بمصعتو كرسوس نتم صلاتو زبلو تحت أقارو كسعز قبرم كنقس يقبوهيو أمو كل شمتن كل سلطانن حيلن مسعرة إتا منقستي نجزي أبيهر أبوم مسوفي شعو إيو مود أتازخون إتي أمود أتازسعر تسلاؤون موت إيو أملاخ أبتحتي أقارو كله أغزو أمو كله تغزأ كبل كله بزي إتي كله نقو زغزو كم زخونا قهود إيو كله مستغزأو قنا أملاخون كله أب كله من انتكخون شعو تودي بعلونة كله زغزو كغزأ إيو قطري إسران شعبتن انت زي كونس اتم اب كندي موتاز تمقدا انت يغبر الله بسرو موتاز زيتن سون تخوينمسي لمنتاي داز تمقلم سلامنتاي دا نحنا كل غزي اب فرحات ناتو احواتي انا بت بكريستوس يسوع غويتانا ابخاتكم زلون تمكحتي اب تصبح وموت الله انا كم غزي سب اب افيسون مس اراويت انت غطمكو انتاي تقمالوني موتاز زيتن سون تخوينس صباح كنموت انامو نبلع نستن أي تتطللوا حما أركنت نتصبق لمادي تفوهيو قلياتهم فلتت أملاخ يبولو منمو نقنعنات تبارابرو حتياتون أي تقبرو إذن ما انتك تحفروا إلى إيه زبلو زلخو بزعبا كاب موت متنساء قطر سلسان حمشتن قلقنا موتات كمي إلوم إيوم زتنسو بخمي زبالة سقاخة إيوم زمتصو زبل يهلو أتعشى اتنسخات تزرقو كيموته هيوتا يركبنيو اتزرقو دما ناي سرناي ويس ناي كال عينت فرطرا يمبر اتسغا زخون ايكونن اتزرقو زلخا املاح غنا كمز دليه غيرو ايو سغا زهبو لنفس وكف زرئون سسغاو يهبو سغا سب بينو سغا انسسا بينو سغا عواف بينو سغا عساون بينو داي يمبر كل سغا حدا عينت سغا يكونن سماياو سغا دمالو مدراو سغا خا الله غناخ كبرئتهم سماياويان بينو كبرئتهم مدراويانون بينو ايو بخبرس كوكب اكواكاب كوكب يبلصيو امو كبرت صحاي بينو كبر ورح بينو كبر كواخبتون بين ايو تنسعي موتاتون كوم ايو بزحلف يزرع بزي حلف كاي تنسق بوردت يزرع بخبري تنسق بدخام يزرع بحيلي تنسق نفساو السقا يزرع منفساو السقا يتنسق نفساو السقا كابزهلو منفساو السقا ونالو كم دما تقدام يسب أدام هياو نفس خونه زبط صحف إيو تدحراي أدام هياو زقبر منفس كونه جناخ قدم اتي نفساوي إيو مبر اتي منفساوي أي كونن دحارت منفساوي إيو تقدام يسب كاب مدر خوينو مريتاوي إيو اتكال يسب جنا كاب سماي إيو كم تمريتاو كم وخا اتم مريتاويان إيوم كم تسماياوي دما كم اون اتم سماياويان إيوم كم تمسلت مريتاوي زلبسنا مسلت سماياو دما كنلبس إنا قطري 5 جناخ أحواتي سجان دمن منقست أملاك ورس كم زي كالو اتحالافي دما نتزي حلف كم زي ورسو ابلكم اللخو انه مستر انقركم اللخو كلاتنا كلوت انبر كلاتنا ايكن دقسن إنا بحنسا بقصبت عيني بتناي دحري كل ملكات اتملكات كنفح ايمو اتموتات دما بزي حلف كتنسو ايوم نحناون كنلوت إنا مالت إذا حلاف زي حلف كلبس يقبو إيو أما زموات خا زي موت كلبس إيو إذا حلاف زي حلف مثل بسه زمواتون زي موت مثل بسه شعوت تصحف موت بعوت توحت أزبولو قال كفتسام إيو وموت أبي الله بالحقا التاسيولك أبي الله عوتك
بالحموت حاتياتيو حيل حاتياتون حقيو ግና ኸነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ ስለዚ ፍቑራት ኣሕዋተይ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት ዘይትነቓነቑ ኩሉ ግዜ ዕዙዛት ኩኑ ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 16 ንድኻታት ምእመናን ዝዋጻእ ገንዘብ ቁጽሪ 1 ብዛዕባ እቲ ነቶም ቅዱሳን ክኸውን ዝዋጻእ ገንዘብ ግና ከምቲ ንማሕበራት ገላትያ ዝሰርዓኽዎ ንስኻትኩምን ከምኡ ግበሩ ኣነ ምስ መጻኹ ምውጻእ ገንዘብ ሽዑ ምእንቲ ከይከውን ኣብ ሰሰሙን በተቐዳመይቲ መዓልቲ ነፍሲ ወከፍኩም ከከም ዓቕሙ ኣዋሃሊሉ ምስኡ የቐምጥ ኣነ ምስ መጻኹ ድማ እቲ ህያብ ልግስኹም ናብ ኢየሩሳሌም ምእንቲ ኸብጽሑ ነቶም ጉባኣት ኮይኖም እተረኣዩኹም ሰባት ደብዳባት ሒዘ ክሰዶም እየ ኣነ እውን ክኸይድ ዘድሊ እንተኾነ ምሳይ ይኸዱ ብመቆደንያ ክሓልፍ እየ እሞ ብመቆደንያ ምስ ሓለፍኩ ናባኻትኩም ክመጽእ ናብቲ ክኸዶ ዝደሊ ምእንቲ ከተሰኒኒ ምናልባሽ ምሳኻትኩም እጸንሕ ወይስ እኸርም እኸውን እየ እግዚአብሔር እንተፈቀዶ ገለ ጊዜ ምሳኻትኩም ክጸንሕ ተስፋ እገብር ኣለኹ እሞ ሕጅስ ከም ሓላፍ መገዲ ኮይነ ክሪአኩም ኣይፈቱን እየ ዓብይን ብርቱዕን ደገ ተኸፊትልይ ኣሎ ተጻረርቲ ከዓ ብዙሓት እዮም እሞ ክሳብ በዓላት 50 ኣብ ኤፌሶን ክጸንሕ እየ ቁጽሪ 10 ጢሞቴዎስ እንተ መጸግና ከም ዝኸማይ ዕዮ ጎይታ ይዓይ እዩ እሞ ምሳኻትኩም ብዘይ ፍርሃት ክኸውን ተጠንቀቕሉ مستم أحوات أصبيا اللهم ما نباي من تخمت بسلام أفانوه حدا أقوى أين عقو جناخ بزعبة أبولوس حونا مستم أحواتنا بخاتكم كما تبزح معيدة يا أمه حج كما تسكت فؤادي يقولون أمه مستعمو جناك ما تسيو مدام دمتا قطري 10 نقعو أب أمنة صنعو سبوت كنو برتعو كل جبرهم بفقري يجبر قطر 15 أحواتي بيت استيفانوس اتا بخور أكيايا كم زخونت نفسهم نمقلقال قدسان كم زمدبو تفلتيهم نسخاتكم كأن نزوم كم زياتهم زبولون نتم سانا زعيون زسعرون زبولو كتأززوهم لمناكم اللخو بممتع استيفانوسن فرتيناتوسن أكياكوسن كأن نتكابخاتكم زقودلن ساتم ملي أمو اللو أمو باه إبلني اللو نمنفسين منفسكم من أعصينهم إيام أمه نزوم كم زياتهم زبولو سبات فلتوهم قطر 19 اتن محبرات إسياس السلام يبلغهم الله أكيلاسن برسيكيلان مستا أبيتهم زلا محبر كوينهم بقويتا السلام يبلغهم الله كلاتهم اتم أحوات سلام يبلغهم الله بقدس مسعى عام نحرحركم سلام تبها هالو قطر 21 إذا سلام تازيا أنا باولوس بعلي بيدي زصحف كوايا نغويتانا زي فكرو انتلو نسرغم يكون ماران آتا ጸጋ ጎይታና ኢየሱስ ክርስቶስ ምስኻትኩም ይኹን በክርስቶስ ኢየሱስ ፍቅራይ ምስኩላትኩም ይኹን አሜን